ካልኣይ መልእኽቲ ጴጥሮስ ጸሓፊኡ በዓል ስምዖን ጴጥሮስ ከም ዝኾነ ገሊጹ ኣሎ። ናይ ጕሉ ልምድን ኣብ ዝተዛረቦ ንባብ ውሽጢ ኢየሱስ ክርስቶስ ኣብ ከረን ብኽብሪ ምስ ተገልጸ ናይ ዓይኒ ምስክር ነይሩ እዩ። ካልኣይ ጴጥሮስ መልእኽቲ ናይ መጠንቀቕታ ደብዳቤ ከም በዓል ሥልጣን ጅግንነት ልምዱ እዩ። ከምኡውን እሙን ሐዋርያ ክርስቶስ እዩ። እቲ ናይ መወዳእታ ርክብ ንጴጥሮስ ካብ ዓብዪ ተልእኾ ወንጌል ዝኾነ ወፈራ ዘመቻ ናይ ክርስቶስ እዩ። እዚ ኩሉ ቅድሚ ብሰማዕትነት ብእምነቱ ምማቱ ምዃኑ ኣብቲ ቀዳማይ መልእኽቱ ጴጥሮስ ነቶም ኣመንቲ ከጸናንዕን ከበራትዕን ኣብ ውሽጢ መከራን ስደትን ኮይኑ ብግዳም ዝመጽእ ሓይሊ መጥቃዕቲ ድሕሪ 3 ዓመት ኣብ መልእኽቱ ናይ መወዳእታ ቃላቱ እዩ ጽሒፉ። ንሱ ድማ ካብ ውሽጣዊ መጥቃዕቲ ኮይኑ ካብ ሓሰውቲ ነቢያትን መምሃራንን መላግጽትን እዩ። ንሱ ብዘይገለ ዋጋ ዕዳጋ እቲ ሓቂ እምነት ተዛሪቡሉ ኣሎ። እዚ ምስ በለ ዝስዕብ ምኽሪ ብምሃብ ንክርስቶስ ብምኽባር ውልቀ ሰባት ኩላቶም ክርስቶስ ማእከል ቤተ ክርስቲያን ገይሮም ደው ክብሉ እዩ። ጴጥሮስ ሰላምታ ምስ ገለጸ ብድሕሪዚ ነቲ ርኹስ ናይ ዝሓለፈ ናብራን ሓጺር ዝጠመተ ኣብቲ ክርስቲያናዊ ህይወት እዩ ተዛሪቡ። ብምቕጻል ዝገለጾ እተን መዓልታት ሓጸርቲ እየን ኩሎም ኣመንቲ ነቲ መልእኽትን ናይቲ ቃል ጽሑፍን ኣጸቢቖም ክምልከትዎ እዩ ዝመክር። ቀጺሉ ጴጥሮስ ዝሃቦ ሓሳባት ብዛዕባ ሓሰውቲ መምሃራንን ነቢያትን ጽኑዕ ዝኾነ መጠንቀቕታን ኣብቲ መወዳእታ መዓልታት ብዙሓት ከም ዝመጹ ብዛዕባ ገንዘብ ዝብልዎን ዝገብርዎን ሓልይዎምሲ ነቲ ናይ እግዚኣብሔር ነገር ግና ይነቕፉ ዝገብርዎ ኩሉ ግዜ ነቲ ክገብርዎ ዝደልዩ እዩ ሕቡያትን ተጃሃርትን እግዚኣብሔር ክቐጽዖምን ክፈርዶምን ከም ዝኾነ ጴጥሮስ ኣብ መወዳእታ ነዛ ደብዳቤ ስለምንታይ ከም ዝጸሓፈ ይገልጸሎም። ነቲ ናይ ነቢያት ሐዋርያት ቃል ዝቃወሙ ሓሰውቲ መምሃራን ከም ዝመጹ ነቲ ናይ ጐይታ ኢየሱስ ምምላስ ምድንጓይ ምኽንያት ከም ዝህብሉ ካብ መናፍቕነት ክጥንቀቑ ብእምነቶም ከዓብዩን ክተባብዑን እዩ። ዝተጻሕፈሉ ዕላማ ነቶም ክርስቲያናት ካብ ሓሰውቲ መምሃራን ነቢያትን ክጥንቀቑን ኣጥቢቑ ዝመኸሮም ድማ ብእምነቶም ከምኡውን ብፍልጠት ክርስቶስ ንኸዓብዩ እዩ ጽሒፉሎም። እቲ ቀንዲ ቃል ኣብ ካልኣይ ጴጥሮስ ምዕራፍ 1:3 ዘሎ ኮይኑ ነቲ ናብ ክብሩን ሕያውነትን ዝጸዋዓና ብፍልጠትን መለኮታዊ ሓይሉ ኩሉ እቲ ናይ ሕያውነት ንመንፈሳውነት ዘድልየና ሂቡና ኣሎ። ካልኣይ ጴጥሮስ ዝተጻሕፈ ንዓናውን እዩ። እዛ ንነብረላ ዘለና ዓለም ድማ ብብዙሓት ሓሰውቲ መምሃራንን ነቢያትን ዝተመልአት ኮይና ኣላ። ነቲ ሓቂ ይቃወምዎ ንእሙንነት ድማ ኣይደልይዎን። ናይ ጴጥሮስ መልእኽቲ ብጥንቃቐ ሰሚዕናዮ ንመጠንቀቕታኡ ድማ ተቐቢልናዮ እንተኾይንና ብናይ ክርስቶስ ፍልጠት ንምዕባይ ደው በል። ነቶም ምስ ናይ እግዚኣብሔር ቃል ዝጻረሩ ዝሰብኩን ዝምህሩን ኣጥቢቅካ ተቃወሞም። እዚ ዝረኣናዮ ድሕሪ ባይታ ናይ ካልኣይ መልእኽቲ ጴጥሮስ ክኸውን ከሎ ምዕራፍ 1:1 ስምዖን ጴጥሮስ ናይ ኢየሱስ ክርስቶስ ባርያን ሐዋርያን ናብቶም ማዕረ እታናትና ዝኽብረታ እምነት ብጽድቂ ኣምላኽናን መድሓኒና ኢየሱስ ክርስቶስን ተመቕሉ ብፍልጠት ኣምላኽናን ጐይታና ኢየሱስን ኣባኻትኩም ጸጋን ሰላምን ይብዛሕ። ክርስቲያናዊ መጸዋዕታን ሕርየትን 3 እቲ ብፍልጠት ክብሩን ደግነትን ዝጸዋዓልና ኣምላኻዊ ኃይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ብኡ እታ ኽብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ሥጋ ካብ ዘሎ ጥፋት ወፂኹም ተመቓልቲ ተኣምላኻዊ ባሕሪ ምእንቲ ክትኮኑ ብትግሃት ዘበለ ተጋደሉ ኣብ እምነትኩም ደግነት ወስኹ። ኣብቲ ደግነቱን ፍልጠት ኣብታ ፍልጠት ከዓ ምግታእ ርእስኻ ኣብታ ምግታእ ርእስኻ ድማ ዓቕሊ ኣብታ ዓቕሊውን ፍርሃት እግዚኣብሔር ኣብቲ ፍርሃት እግዚኣብሔር ድማ ምፍቃር ኣሕዋት ኣብቲ ምፍቃር ኣሕዋትውን ፍቕሪ ንኹሉ ሰብ። እዚ ነገር እዚ እንታይ ኣለኩም እናማዕበለውን እንተኸደ ንምፍላጥ ጐይታና ኢየሱስ ክርስቶስ ሓካያትን ዘየፍርዩን ክትኮኑ ኣይሓድገኩምን እዩ። እቲ እዚ ነገር እዚ ዘይብሉስ ካብቲ ናይ ቀደም ኃጢአቱ ምጽራይ ዝረስዐ
ዕውር ነቲ ኣብ ቀረባ ዘሎ ጥራይ ዝርኢ እዩ። ስለዚ ኣቱም ኣሕዋትና ንጽዋዓኹምን ምሕራይኩምን ከተጽንዕዎ ኣዝኹም ተጋደሉ። እዚ እንተገበርኩምሲ ከቶ ኣይከተንደልህጹን ኢኹም። ከምኡውን ናብቲ ናይ ጐይታናን መድሓኒናን ኢየሱስ ክርስቶስ ዘለዓለማዊ መንግሥቲ ምእታው ብምልኣት ክወሃበኩም እዩ። ቁጽሪ 12 ስለዚ ምንም እኳ እንተፈለጥኩምዎ ኣብቲ ዘለኩም ሓቂ እውን እንተጸናዕኹም ነዚ ነገር እዚ ኩሉ ግዜ ከዘክረኩም ሓሳበይ እዩ። ከምቲ ጐይታና ኢየሱስ ክርስቶስ ዝገለጸለይ ከዓ እቲ መቕንጣጥ ድንኳነይ ቀልጢፉ ከም ዝኸውን ስለ ዝፈለጥኩ ኣብዚ ድንኳን እዚ ክሳዕ ዘለኹ ብምዝካር ክንቃሓኩም ቁኑዕ ኮይኑ ይረአየና ኣሎ። ግናኸ ድሕሪ ስንብታይ ከዓ ኩሉ ግዜ ነዚ ክትዝክርዎ ኢለ እጽዕር ኣለኹ። መሰኻኽር ግርማ ክርስቶስ ቁጽሪ 16 ነቲ ናይ ጐይታና ኢየሱስ ክርስቶስ ሓይልን ምጽኣትን ክንነግረኩም ከለና ነቲ ናይ ግርማኡ ብዓይንና ዘርእናዮ ምስክር ኮይንና ኢና እምበር እቲ ጣብቦ ጽውጽዋያት ኣይሰዓብናን። ካብቲ ጉንን ግርማ ክብሪ ብኡ ዝሰመርኩ ፍቕሪ ወደይ እዚ እዩ ዝብል ድምፂ ምስ መጸ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ። ኣብቲ ቅዱስ ከረን ምስኡ ከሎና ከዓ ንሕና በዓላትና ነዚ ድምፂ እዚ ካብ ሰማይ ክመጽእ ከሎ ሰሚዕናዮ ኢና። ቁጽሪ 19 ኣዝዩ ዝጸንዐ ቃል ትንቢት ከዓ ኣሎና። ምድሪ ክሳዕ ዝወግሕ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተባሃልኩምሉ ሰናይ ትገብሩ ኣለኹም። ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ ትንቢትሲ ቅዱሳት ሰባት እዮም መንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር ከቶ ብፍቓድ ሰብ ኣይመጸን። ካልኣይ መልእኽቲ ጴጥሮስ ምዕራፍ 2 ሓሰውቲ መምሃራን ቁጽሪ 1 ግናኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ። ከምኡ ከዓ ኣብ ማእከልኩም መምሃራን ሓሶት ክትንሱ እዮም። ናብ ርእሶም ቅልጡፍ ጥፍኣት እናምጽኡ ድማ ክሳዕ ነቲ እተሻየጦም ጐይታ እኳ ክኽሕድዎ እዮም። ንሳቶም ናይ ጥፍኣት ምፍልላይ ኣስሊኾም ክእትዉ እዮም። ብዙሓት ድማ ብርክሰቶም ክስዕብዎም እዮም። ብሰሮም እውን እታ መገዲ ሓቂ ክትጽረፍ እያ። ብስስዐ ብዘረባ ጥበራ ገይሮም መናገዲ ክገብርኹም እዮም። ፍርዶም ካብ ቀደማ ኣይዓርፍን፣ ጥፍኣቶም እውን ኣይድቅስን እዩ። ቁጽሪ 4 ኣምላኽ ግና ነቶም ሓጢኣት ዝገብሩ መላእኽቲ እኳ ናብ ገሃንም ደርቢዩ ብመቋሕ ጸልማት ተኣሲሮም ንፍርዲ ክሕለዉ ኣሕሊፉ ሃቦም እምበር ካብ ዘይነሓፎም ነታ ቀዳመይቲ ዓለም ድማ ካብ ዘይነሓፋስ ናብታ ናይ ሓጣን ዓለም ማይ ኣይሂ ምስ ኣውረደ ከዓ ንኖህ ሰባኺ ጽድቂ ሳምናይ ርእሱ ሓለዎ። ነቶም ድሓር ዝመጹ በደለኛታት መሰኪሒ ገይርወን፣ ንኸተማታት ሶዶምን ጉመራን ሓምኾሽቲ ገይርወን ንምግምጣል ፈረደን። ነቲ ብኣበስኦምን ብርኹስ ንብረቶምን ዝስቀ ዝነበረ ሎጥ ጻድቕ ግና ኣድሓኖም። ማለት እቲ ጻድቕ ኣብ ማእከሎም ክነብር ከሎ ኣብ ጽባሕ በቲ ዝሪኦን ዝሰምዖን ዝነበረ ግብሪ ዓመፆም እታ ጻድቕ ነፍሱ ትስቀ ነበረት። እምባርስከ ጐይታ ነቶም ፍርሃት እግዚኣብሔር ካብ ፈተና ከውጾም ንገበርቲ ዓመፃ ግና እናቐጽዐ ንመዓልቲ ፍርዲ ክሕልዎም ይፈልጥ እዩ። ምናዳ ግና ነቶም ብርኹስ ትምኒት ደድሕሪ ሥጋ ዝኸዱ ንጐይትነት ከዓ ዝንዕቑ ደፋራት ፈተውቲ ርእሶም ንኽብርታት ክጸርፉ ዘየንቀጥቅጡ መላእኽቲ እኳ ብሓይልን ብስልጣንን ዝበልጹ ኽነሶምሲ ኣብ ቅድሚ ጐይታ ናታቶም ዝጻረር ፍርዲ ጸርፊ ኣየምጹን እዮም። እዚኣቶም ግና ከምታ ንማእሰርትን ንጥፍኣትን እተፈጥረት ብሃም እንስሳ እዮም። ነቲ ዘይፈልጥዎ እናጸረፉ ብጥፍኣቶም ክጠፍኡ እዮም። ዓስቢ ዓመፀኦም እውን ክቕበሉ እዮም። ነቲ ናይ ዕለት ዕንቃቐ ከም ጥዑም ንብረት ገይሮም ይርእይዎ ርኹሳትን ነውራማትን እዮም። ብምጥባሮም እናተቐለቡ ምሳኻትኩም ኣብ ማእዲ ይበልዑ ኣለዉ። ዝሙት ዝመልኣ ካብ ሓጢኣት ከዓ ዘየቋርጻ ኣዒንቲ ኣለዎም።
نتن زي تصنع نفسات يحبلون سسع زلمد لبي اللوم دك مرقم إيوم نتاقنعتي مقد حديقهم تقاقيو مقدتي عصب عمت عزفتوه بالآن ود بصور صعبو سلا أبساو قنا مقناحة تقبله بهم أدقت عنت بدمتسي سب تزاربت نتسلالة نبي كاء عقتت نساتهم ما يزيبولو علاتاتن هوولا زخوكبو قمن إيوم ناتاتهم قبز بلت سلمات نزل ألم تأكيب اللهم ألو كنت زخونا زربا تعبيت إنا تزاربو بفتوة سقان برقصتن نتم كابتم بسحتات زنبرو حج قرب زملتو يحبابلو التسعره سب نتز سعروس باري أيقونا إيمو نساتهم نرقصهم بارو طفعات كنسهم حراقت وطئيكم النابلو يتسفوهم ألو بفتت قويتنا مدحنينان يسوس كريستوس كاب تاريخ عالم أمليتهم كم بحدش بقى تتأليفهم انت تسعرو كاب قدامايهم سي دحرايهم زقدد يزخون مالت نساتهم نافلطوا كاب تتوهبهم قدس تأزاز ندحريت كاب زملوسوس نتا مقدي صدقي انت زي فلطوا محشهم نيرو كمتي اتي مسل حقي كلبنا بطفوء تمرسي حسماون تحاتي باس أبت صبري أنقرقرت زبلو بتحوهم ألو كلاي ملقت بيتروس معرف سلسته بزعبا مصات قويتا قطري حدن كلتن أتم فوراتي إذا حجيز صحفلكم زلقو كاليت دبدابي إياه قدم بقدسات النبيات اتبهالك قالن بحوارياتكم كابويتانان مدحانينان زرخبكم وتزازن من تكتذكروا إلى بغلتياتن نأذكركم نتقروا حسابكم ينقحوا اللخو أبتن دحروت معلتات كم فتوة رؤسهم زمالالسون زلاقوتن ملاقزتن كم زمتو كرمي كل زي فلتو ساتم كا تصفى مصاتو دعابي اللو كابتا أبوتاتنا زدقو سلا معلتي كم مجمرتا فترة حيزو كله كمتي زنبورو إيزلو كبل إيوم سمايات كابتنتي بقال أملاك كم زنبره مدرون كم ماين بماين مخانا نزفت يوم يرسعوا اللو اتاشعو زنبرت عالم بقو باتي ماي تست إيمات طفت اتي حجزلو سماياتن مدرن قنا بقالو تعاقيرو اللو كسا معلت فردن كسا طفات اتم نقزي أبير زيفره سباتن نحوي حلو اللو قطري شمانته قناخي أتم فوراتي أبقزي أبير حنت معلت كم شح عمتون كم حنت معلت مخانو إذا حنت نقر إذا أيتسوركم قويتاس كلاتهم نام نسحاق بصحو مبر حدوكا خطف زي فتوس لزخوني من تاخاتكم يعقس على اللمبر كم تنقلي أتم زدنقي زمسلم نتسفاو أيدنقيون إيو معلت قويتا قنا كم سراء خينا كتمت إياه بقى سمايات توعوا عنا بلا كحلف إيو فترة السماي برسنا كما كخ مدرن أبقى زلو قبرتات كندد إيو دقيم إذا كله زفلالة كاب كونه سليود سمايات بحاوي مخيخو زفلالة يلو فترة السماي كابرس نزمك كلو نتمتعات معلت أملاخ نتتصبخمون ناقلاتفكمون وقدس نبرتن بفرهات اكزي أبيهرن كما يزبالو كتكون يزقبعكم نحنا قنا كم تتصفاو صدق زنبرلو حدش سماياتن حدش مدرن نتصبع اللونا قطري 14 سلازي خا أتم فوراتي نزي نتتصبخم سي بزي نورن بزي منقبن بسلام أبقرميو كتركبو تقادلو كمتي تفقر حونا باولوس دما بتي توهبو طباب زصحفلكم نتي تعقست قويتانا نمدحنكم قصرو نسو أب كلاتن دبدابيتاتو دما نزي نغر زكزاربولو كلو أبون مستوعال زي شجر حيالو نغرالو وتمدنا أرتن زي صناعاتن كمتي نتخالط صحفات نتفات رأسهم زتواوي وغيرهم يتواوي والو قطري 17 دقيم أتم فوراتي نزك الدم النافلتكم سي بسحتت اتم سدي زخدو زلو
ተሳሒብኩም ካብ ጽንዓት ርእስኹም ከይትወድቁ ተሓለዉ ብጸጋን ብፍልጠት ጐይታናን መድኃኒናን ኢየሱስ ክርስቶስ ደኣ ዕበዩ ንዑ ሕጅን ንመዓልቲ ዘለዓለምን ክብሪ ይኹኖ ኣሜን